ሰላም ሰላም ዝኸበርኩም ናይ ኤሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ኤሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ መጀመርያ እንቋዕ ኣብፅሐኩም ንሓድሽ ዓመት ክብለኩም ይደሊ። ን2025 ኣቲናያ። ሰናይ ክኸውን ጣዕሚ፣ መዓር ክፈስስ ጠስሚ፣ ባህገይ ንዕኒ ሎሚ። ብቻ ንኹላትኩም ብፍላይ ድማ ኣብ ወፃኢ ዓዲ ዘለኹም 2025 ኣትዩ እንቋዕ ኣብፅሐኩም ክብለኩም ይደሊ። ብምቕፃል እዚ ዓመት እዚ እንታይ ትሓስቡ ኣለኹም? እንታይ ዓይነት ነገር ንምስትኻል ትሓስቡ ኣለኹም? ማለት እዚ ዓመት እዚ፣ እዛ 2025 ኣሕዋት፣ ኣብ 2024 ክንገብሮም ዝሓሰብናዮም ነገራት፣ ከበድቲ ነገራት ዘይገበርናዮም ዝሓለፍና ነገር ኣብዚ ዓመት እዚኣ ክንገብር ምፅዓር እዩ። ብምቕፃል እዚ ዓመት እዚኣ ዓመትኩም ክትኾን ብጣዕሚ እየ ልምነ። ካብ ባዕሉ ጀሚሩ ዓመተይ ክትኾን ብጣዕሚ እየ ልምነ። ብምቕፃል ኣሕዋት፣ ኣብ ናይ ሎማዓንቲ ቪድዮና ብለስሕቑ ክንስሕቕ፣ ብለጫወቱ ክንጫወት፣ ዓገብ ዝበሃሎም ድማ ዓገብ እናበልና ቪድዮና ክንጅምር ኢና። ቅድሚ ናብ ቪድዮና ምንታይና ግን ነዚ ቻነል ዝሓደሽ ዝኾንኩም ሰባት ተሃሊኹም ሓደራ በቃ ሳብስክራይብ ከይገበርኩም ኣይትረእዩ እዚ ቪድዮ እዚ። ስለዚ ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ 700 ላይክ፣ በቃ ኖርማል እዩ ኣሕዋት፣ ችግር የብሉ፣ ኣይጨናነቑ። በቃ ብኻልኹም ላይክ ገበሩ። 700 ላይክ ምታይ ኣይትኣብዩናይ። 700 ላይክ ሽዶ። ሕዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳኹም ክትከታተሉ ብኽብሪ ይሓትት። ሰናይ ፃንሒት። እሺ ኣሕዋት፣ እስቲ ቪድዮና መጀመር ክኾነና ብዚኣ ክጀምረኩም። እዛ ቪድዮ እንታይ እያ ትብል? ሃፒ ኒው የር፣ መልእኽትን ምረቓን 2025 እዩ ኢሉ ኣሎ። ናዘን ኣዴና ምረቓ ኢና ክንሰምዕ፣ እስቲ ንስማዓዮ። ካብ ኩለን ዝሓለፋ ዓመታትኩም 2025 ዝበለጸት ትኹነልኩም። ኣሜን። ኣብ 2025 ኣምላኽ ዕድሜኹም የንውሓዮ። ኣሜን። ንእስነትኩም የምንኹም። ጽኑዕ ርገጹ። ኣሜን። ብርክኹም ይጽናዕ። ኣሜን። ኣብ ምውጻእኩምን ምእታውኩምን ኣምላኽ ይሓልኹምን ይባርኽኩምን። ኣሜን። ወፊርኩም እተዉ፣ ክፉእ ኣይርከብኩም። ኣሜን። ዓይኒ ጸላኢኹም ይደፈን። ኣታ ኣሜን። ብዝሑ፣ ሰስኑ። ኣሜን። ሽሕን ዋልታን ኩኑ። ኣብ ምድሪ ስደት በይኒ ዲ ኣሜን ልለኹ ኣሕዋት፣ ኣሜን በሉ ስኻትኩም ማለት እዛ ምረቓ ቀልዲ ኮነት ትጠቕመኩም እያ። ኩም ዓወትን ኣሳልጦን ኣምላኽ ይሃብኩም። ኣሜን። እዛ ዓመት እዚኣ ዓመተ ተስፋ፣ ዓመተ ሰላም፣ ዓመተ ፍቕሪ፣ ዓመተ ኢሂን ምሂን፣ ዓመተ ይቕሬታ፣ ዓመተ ስኒት፣ ዓመተ ሕውነት፣ ዓመተ ሕብረት ትኹነልኩም። ኣሜን። ትኹነልና። ኣሜን። 2025 ናብ ዓወትን ኣሳልጦን ትምርሓና። ኣሜን። ንብሙሉእና ከኣኒ ርሑስ ሓድሽ ዓመት ይኾነልና፣ ወይ ከኣ እንቋዕ ናብ 2025 ብሰላም ኣተና። 2025 ናይ ዓወት ምንጭና ትኹን። ኣሕዋት፣ ናዘን ኣዴና ዘረባ ማርያምን ሰሚዕኻዮ ኣይትሞን እየ። ብጣዕሚ ደስ ዝብል ዘረበን። ብምቕፃል ከይሓሰብኩሞ ብዙሕ ምረቓ ተመሪቕኩም ኢኹም፣ ተመሪቕና ኢና። ስለዚ በቃ ከምዚ ዝበሎ ዓመትና ዝተባረኸ ይኹን። ነዚ ምረቓ ዝሰማዕኹም ድማ ኣሜን ከይበልኩም ከይትሓልፉ። ኣሜን በሉ። መርዓ ማለት መዘዙ እዩ ዝበዝሐካ። እሺ። ወየ። ኣጆኻ። ኣሕዋት፣ እንጀራ ገለ ሕምባሻ ተሸኪሙ ናብዛ መኪና ንምብጻሕ እዩ ዝሓወይ። ኣጆኻ። ወየ፣ በጺሕዋ። ሰብኣይ። ሰብኣይ። ውይ። ዋየ፣ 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 ዋየ። ኣሕዋት፣ ዝሓውና ብጣዕሚ ልሕዝን ማለት ኸይዱ ኸይዱ ኣብ መጨረሻ እዩ ወዲቓቶ። ግን ንዚ ኩሉ ነገር መፍትሒ እንታይ ድዩ? ኣነ ማየ ሓሲበ ያሲ ንዚ ኩሉ መፍትሒ እንታይ ድዩ? ኣብ ክረምቲ ዘይምርዓው ተወዲኣ። ኣብ ክረምቲ መርዓ ለይምግባር። ሓንቲ ፊልም ክትሰርሓ ተዋሂባትካ፣ ኣዚኻ ድማ ፈቲኻያ፣ ግን ጸጉርኻ ግድን ክትቆርጾ ኣለካ። ስለዚ እንታይ ምገበርካ? ብዘይ ሓሶት ክልተ ግዜ ሓሲብካ መልሳ። ምቖረጽካዎ እንተኢልካ፣ ከምኣ ስራሕ ምስ መጸትካ ከይትኣቢ። ምቖረጽክዎ እንተኢልካ፣ መልስኻ ግን ባዕለይ ደርሰት ደሪሰ ከምጸልካ እየ ጨጉሪ ዘቑርጽ ማለት ዘለዋ። እዚኣ ቀዳመይቲ ሕቶ እያ። ሕራይ። ሕጂ እታ ሕቶ ተረዲኣትኒ ኣላ። ምቖረጽካዮ። ጽቡቕቲ ሕቶ እያ ሃና ሓወይ። ዋላ ካብ ብዙሕ ሰብ ከማን ትመጸኒ እያ። እንቋዕ እዛ ሕቶ መጸት እሞ፣ እቲ ምኽንያት ነቲ ጨጉረይ ከቑርጸኒ ዝኽእል ኣብታ ስራሕ እንድሕር ብጣዕሚ እሚንኒ፣ እታ ስራሕ እንድሕር ኣእሚናትኒ፣ ዋይ ይቖርጾ እምበር። ናይ ግድን። ምኽንያቱ ኣብቲ ዘፍቅሮ ሙያስ ሓደ ዘፍቅሮ ዕማም ተዋሂቡኒ ኣሎ ማለት እዩ። ጨጉረይ ክብቁል ዝኽእል ነገር እዩ። ስለዚ እሱ ክምለሰኒ ክልተ ተፍቅሮም ነገራት እዮም ተቐሪቦምልካ ዘለዉ፣ ግድን ሓደ ክትመርጽ ኣለካ ስለ ዝኾነስ ምቆረጽካ። ነታ ስራሕ መሪጸ ንዕኡ ምቆረጽኮ ዝብል። ግን ኣብ መወዳእታ ሰሚዕካ ኢኻ ምሸ? ክቆርጸ እየ እንድሕር ኢልካ ናተይ ድርሰት ደሪሰ ክመጸካ ኢላትካ ኣላ። እታ ድርሰት እንድሕር ኣእሚናትኒ ክቆርጸ እየ በለለይ። ኣሕዋት፣ ንስራሕኻ ዝግበር መስዋእቲ እዚ እዩ። ማርያምን ኣነ ኸስ ዝኾነ ክቆርጸ ይኽእል እዩ ማለት እዚ ካብ ቀደመይ ተኸናኺነ ገለ ክብል እየ ዝጸበይ ነይረ፣ ግን እዛ ድርሰት እንድሕር ተዕጊባትንስ ክቆርጸ እየ ገለ ይብሎ። እስቲ ተዕግቦ ድርሰት ጸሓፍሉ እሞ። ኣብ ትምህርትኹም ትፈትዋ ጓል ኣላ ዶ? ትፈትዋ ጓል መን እያ እሞ ሽማ? ትፈትዋ ጓል ነይራ። እ? ሓንቲ ምሻ ኣላ ትማል ነጊርካኒ ነይርካ? ካልሲ ኣብ ካልእ ክላስ ትማሃር እያ። ኣብ ካልእ ክላስ። መን እያ እሞ ሽማ? ካልሲ። እ? ኣብ ካልእ ኣብቲ ዳዓበይቲ እያ ትማሃር። ኣብቲ ዳዓበይቲ ድያ ትማሃር? ምዕባይካ ድያ? ምዕባይካ? ምዕባይ ኣፍቂሩ፣ እንታይ ትብል ኣለኻ? ተፍቅራ ዲኻ? እ? ተፍቅራ? ናስድነት ጌርካ። እ? ይፍተው። ናብ ስድነት። ናብ ስድነት ከይደ። እዋ። ሓራይ ትፈትዋ ምሽ? ሶሪ፣ ተጋጊ። ትፈትዋ ኢኻ ምሽ? ኣይተፍቅራን ኢኻ። እዋ። ኣበይ እሞ ክላሳ? ኣብቲ ምስቶም ዓበይቲ እያ እሳ ምሽ? ጽብቕቲ ድያ ኮይና? ብኸመይ? ኣብ ምንታይ? ጸላም እያ። ጸላም ድያ? ብኸመይ ድያ ትፈትዋ እሞ? ብኸመይ? ስለ ዝምርዓዋ። ምስኣ ዲኻ ክትምርዖ ትደሊ? ክንደይ ክፍሊ እያ ትመሃር? ኣርባዕተ። ራብዓይ ክፍሊ ትመሃር? ብኸመይ ፈቲኻያ? መልክዓ ጽቡቅ እዩ። መልክዓ ጽቡቅ እዩ። ጨው ኣለዋ ምሽ? እንታይ እያ፣ ጸላም ድያ ኮይና? ቁሩብ እያ ትሰክፈካ ምሽ? ከም ትፈትዋ ትፈልጥ ዶ? ንሳ ከ ትፈትወካ ዶ? ወ። ብኸመይ ፈሊጥካ ከም ትፈትወካ ነጊራትካ ወላስ? እ? ሓቲታትኒ። ንፍትወት ሓቲታትካ ምሽ? እ? ንፍትወት ሓቲታትካ። ኣሕዋት፣ ንሕና ኣብዚ ወለም ዘለም ክንብል ተለና፣ ኣናእሽተይ ኣሕዋትና ትሪእዎም ኣለኹም፣ ኣብ ፍቕሪ፣ ኣብ ምጥያቕ፣ ንመርዓ ምሕሳብ እዮም ዝርከቡ። ኣይንፈርድን፣ ንሕለፍ። ናይ ወንድ ላጤ ናብራ፣ እሺ። ኣንታ ቀንዲ ሓወይ፣ ተኸኹም የለልካ እኒኦ ክብሱር። እንታይ ዲኻ ኮንካ? እታ ዘናጥ ዝበሃላ ማእማጥ ከሊእና ንብሱር ኣሸግር ኣቢለናን። ኣንጭዋ ደኣ እሞ እንታይ ጸገም ኣለዎ? ባዕለይ ስሚ ዘይበካ። ኣታ እዚኣ ተጌርካ ደኣ እንታይ ዘይሃብካ ንኽብለካ ተቓሊ ሓወይ? በቃ ስሚ ክበካ እያ፣ ኮሚደረ ጌርካ እታ ካብኡ ከረብ ክትብለልካ። ኮሚደረ? እወ ኮሚደረ። ኣንታ ኮሚደረ ደኣ ዘይብለይ እንታይ ደኣ ኮንካ? ዋ፣ ደሓነይ እሞ በቃ ናብ እንጀራ። ታማ ክትቐትላ ደሊኻ ኮሚደረ የለይ፣ እንታይ ኮይኑ? እንጀራ ጌርካ እንዳሃባ። ኣንታ እሞ እንጀራ ዘይብለይ እሞ እንተ ቃል ሓወይ እንታይ ኢላ? በቃ እሞ ናብኡ ዳቦ ጌርካ ንፍትፍት ኣቢልካ ማሃባ፣ ካብኡ ኣስራ ክትጠፈልካ። ኣንታ ዳቦ እሞ ዘይብለይ እንተ ቃል ሓወይ። እንታይ ዲኣ ክትገብር ደኣ እሞ ናብ ገዛኻ ኣትያ? ኣንታ ልዕላ ብስሩ ኣነ ክንታ ትርእየኒ ድኻ በተኸ። መወዳእቱ እኮ ንዓይ እኮ እየን ሒዘና ንኸዳ። ኣንታ ብስሩ ጨኒቕኒ እኒአ ብስሩ። ድኻ ኮይንኻ ሪኣትካ ምሳኻ ተሓጋጊዛ ክትነብር መጺኣ ናብዚ ገዛ። ስለዚ ሓቒፍካያ ንበር። እስተውቲ ድማ ኣሕዋት ንዛ ሓፍትና ንስምዓያ። ሃይ ሞ። ሃይ። ሃይ፣ ሃይ። ኣነ ኣብዚ ሕጂ መጺአ ለባም ለባም ገለ ኣይጻወትን እየ። 2024 ገለ ጸፊዓ ሓጺባ ሰጢሓና እንድያ። ብዛዕባ ሕሉፍና ታሪኽና ኢና ኦልረዲ። እዛ ደርፊ ምኽውልዓልኩም ድምጺ ወሰንኩም። ኣብ 2025 ክሪኦም ዘይደሊ ነገራት። ቀዳማይ ሓሳድ ሰብ። ካልኣይ ትቃናና ኣዋልድ ክርእየክን ኣይብለይን። እሺ። ፒሪየድ። ትቃናና ኣዋልድ እንተሪአክን ብጸጉርክን እየ ክመልጠክን። ጉዳይ ኣይኮነን። ትክክል። ሳልሳይ እዞም ፍሪ ጸጉርኩም እንዳበልኩም ዛሩ ከይርእየኩም። ከይርእየኩም በቃ። እሺ። እዞም ስኪኒ ጂንስ ጌርኩም ኣዋልድ ክትቃጠቡ 5 ቅርሺ ዘይብልኩም ኣብ ጅባኹም ከይርእየኩም። እሺ። ከይርእየኩም። እሺ። ስራሕ ኣሕዋት ንሰምዕ ኢና ግን ኣይንፈርድን። ስቕ ኢልና ንስማዕ ግን። ተስእ መንእሰይ ኢኻ። ጨብጥ ሓዝ ጉየ። ፒሪየድ። ጓል ኮንኪ ንጓል ኣታክ ትገብሪ ጓል ካይርእየኪ። ካይርእየኪ። ተበዲለ ዶ ገለ ኮይነ ዶ ኢልካ ኣብዚ ዓፈፍፍ ትብል ሰብ ካይርእየካ። እንታይ እዚ ሓይሊ ግን ከምዚ ናለት ገለ እንታይ እዩ? ኣይትፈራርሕና ባ። ርግዕ ኢልክ መሃርና ዝሓፍተይ፣ እሺ። እዛ ድምፂ ክትሕተልኩም? ጸገም የብሉን። ካይርእየኩም። እሺ። ኣፍቂረ እንድዮ እሞ ገለገለ ካይርእየኪ። ከይርእየኪ። ንስድራኺ ከየኽበርኪ ነፍቃርያ ከተኽብሪ ትፍትን ጓል ካይርእየኪ። ጓል ስለ ዘፍቀረትካ ከም ድሌትካ ትጻወተላ ወዲ ካይርእየኩም። በጃኹም። ላስት ታይም ካልእ ስቴጅ ንጀምር። ኣይመንኹምን? ኣይመን የቡንን። ሕጂ ፎከስ ኦን ዮርሰልፍ። ስራሕ፣ ተምሃር፣ ጨብጥ፣ ሓዝ፣ ተጨነቕ፣ ተፈተን፣ ሕለፍ፣ ተዓወት። ፔሪየድ። እዚኣ ክትኮን ኣላ ቀንዲ፣ ቀንዲ በቃ ክስታይና። ፕላንና። ርሑስ ሓዱሽ ዓመት ግበረልኩም። ኣሜን። እንድሕር ነቒጹ ከዓ ርሑስ ማይ ረብርብሉ። ኣይኮነን። ይርና ግን ንግበራ ስለ ማርያም ሕስድና ገለ ኬፍ መዓንዱ። የድኩም እያ። ምቅትታል ገለ የርሕቐና ኣምላኽ። ለባም ኣይትበሉኒ፣ ግዜ እየ ለቢምና፣ ኣይ ኖው። ኣይ፣ ኣይበልናኪ ቀዳማይ ኤኒዌይስ። ነገር። ዛይር እኳ ይረይ እንድያ። ኣምላኽ ምሳይ ይኹን። ኣሜን። ደስ ኢሉኒ ከዓ ኣሎ። ብጣዕሚ ኤክሳይቲንግ ኮይነ ኣለኹ። ዝኾነ ብሩኽ ምሸት። ተተዋሒጥልኩም ጽቡቅ ኣይተዋሓጠልኩም ጉዳይ ኣይኮነን። ቧ ማለት እዛ ሓፍተይሲ ዘረባኺ ጽቡቕ እናሃለወ ትምህርትኺ ሓሪፍ እናሃለየስ እዚ ትጥቀምዮም ቃላት መፍርሕና ኾኑ። ማለት እዛ ሓፍተይሲ እዚ ፓወር እዚ ሒዝኺ ናብ 2025 ኣቲኺ ከቢድ እዩ፣ ከቢድ እዩ። ወሲዳቶ ንቓሉ ኣነ እኳ ጠርጢረ ነይረ እየ። እሺ። እሺ፣ ካብ ክልቴኹም ንመጀመርያ ንፍቕሪ ዝሓተተ መን እዩ? ኣነ ባዕለይ። ቀዲምክኒ ዶ? ኣብዚ ለቀዲማትኒ፣ ኣብኡ ለቀዲማትኒ፣ ኣብ ኩሉ። ንሓቂ ጉያ ማለት። እዋ። ናበይ ሓቲታትኒ? ናይ ፍጥነት ጉዳይ እዩ። ደስ ይብል። ንመጀመርያ ግዜ ሌላኹም ኣበይ ነይሩ? ኣበይ ቦታ? ብኸመይ ተፋሊጥኩም? መፋለጢና ኣጋጣሚ ኣብ ናይ ቤተሰብ ድኳን እያ ነይራ። እዋ። ኩነርክ ገዝእ ኣትየ ተኻሪና ኣለኹ ደብረ ዳሞ ሰፈር። ኣብኡ ኢና ተፋሊጥና። ደስ በሃሊ። ኩነር ዓባይ ሞያ ገይራ ኣዋኹም። ማለት ንሕና ኩነር ንፈልጣ ጸብሒ መመቀሪት ኢና ንጥቀመላ ኣዋኹም። ክኖር ማለት ኣሕዋት ለይትፈልጥዋ ተሃሊኹም ናብ ጸብሒ ትኣቲ ከምዚ መመቀሪት እያ፣ መጥዐሚት ጸብሒ ማለት እዩ። ድማ ያው ናብ ፍቕሪ ኣብጺሓትኩም ኣላ፣ ደስ ዝብል ነገር እዩ። ኣብ ፍቕርና ኣትያ ከዓ ትጥዓም። እወ፣ እወ፣ ስኢል ልለ። ቃለ ሓወይ፣ ኣብዚ ሕዚ ሰዓት ቆልዓ ናይ ምውላድ መደብ ፕላን ኣለኩም ዶ? ኣብዚ ሕዚ ሰዓት እኳ ብክልቴና ወገን ቆልዓ ናይ ምውላድ ትልሚ ወይ ሓሳብ የብልናይ። ናብዚ ምምፅኡ ንባዕሉስ ዝኾነ ላተኸራኸርና ኢና መፂና። ሶ ኣብዚ ሕዚ ሰዓት ቆልዓ ክንወልድ ገለ ፕላን የብልናይ። ዝኾነ ግን ኣይተርፍ እዩ። ናብዚ ናብ ቃል ሜክፋር ዩቲዩብ ቻነል ኣምፂና ሰብስክራይብ ግበሩ ነብሎ ኢና። ኣሜን ደሊ። ኣሜን። ግድን እዩ። ኣሜን፣ ኣሜን ወድና። ንቕጽል ኢና ናብ ሕቶና። ቲና ንዓኺ እየ። ንቃሉ ኣብ ማሕበራዊ ሚድያ ምስ ወጸ ዲኺ ንፍቕሪ ሓቲትክዮ ወይስ ኣብ ማሕበራዊ ሚድያ ገና ከይተፈለጠ ከሎ እዩ? ቅድሚኡ ኣዕርኽቲ ኢና ነርና። ጀስት ፍሬንድስ ንቀራረብ ነርና ኢና እና ሕዚ እዩ ናብ ፍቕሪ ተቐይሩ። እሺ እሞ ሞዴል ቲና፣ ንቃሉ ንፍቕሪ ትሓትዮ ከለኽሲ ተዛዕብየኪ ነይሩ ወይ ድማ ንፍቕሪ ኣይኾነን፣ ኣነ ንስኽን ክንፋቐር ኣይንኽእልን ወይ ካሊእ ዓርኪ ኣላትኒ፣ ብዘየገድስዋ ዝኾነ ምኽንያት ተዝበኪ ነይሩሲ እንታይ ምገበርኪ ነይርኪ ወይ እንታይ ምወሰንኪ ነይርኪ? ክርሕቆ እየ ነይረ በቃ። ኣይ፣ ኣይ፣ ኣይ። ከመይ ማለት ክርሕቆ እየ ነይረ? ማለት ዝኾነ ናይ ባህሪ ለውጥታት ምምጻእ ጀሚረ ነይረ። እንተዘይረኺበዮ ከይረኣኽዎ ተውዒለ ምንፋቕ ምናምን በቃ ከምኡ ዓይነት ባህሪታት ምንጭናጭ ጀሚረ ነይረ እና ዓጽዓጽ ማለት ነይራ። ዓጽዓጽ ምባል የብዝሐ ነይረ። ከም ትልወለቶ ከም ፍሬንድ በቃ ከም ኣዕርኽቲ ኢና ነይርና፣ መማኽርቲ ምናምን። ካብኡ ድሓሪ ኣብዛ ድኳን ክላኸፍ ተለኹ እኮ ባዕለ እያ ንፍቕሪ እያ እሳ ቀዲማ እምበር። ኣነ እያ ኣብቲ ክልተ ንሓደ ትመርሐኒ ኣላ። ኣሕዋት ቃሉ ተወሲዱ እኒኦ ትሪኡ ኣለኹም። ሓቂ ድዩ እንታይ እዩ ንፈልጢ ብቻ ወሲዶዮ ትብላ ዝሓፍትና። ብምቕጻል ፍቕሮም ዓብዩ ውላድ ወሊዶም ክንሪኦም ናይ ኩላህና ድሌት እዩ። ስለዚ ቃሉ ሓውና ኣቀላጥፎ ውለድ፣ ሓፍትና እውን ኣቀላጥፍዮ። እሺ ኣሕዋት፣ እስቲ ካብዚ ምቕጻል ድማ ናብዚ ጉዳይ እዚ ክወስደኩም። መጀመርያ ናዘን ኣዴና ቪድዮ ብሓደ ኮይና ንረኣዮ። ሰላም እዞም ደቀይ፣ ኣብ ሙሉእ ዓለም ዘለኹም እዞም ደቀይ፣ ኣብ ደገ ይኹን ኣብ ውሽጢ፣ ጓለይ ጓል 16 ዓመት ኣብ ሊብያ ተታሒዛትኒ እዞም ደቀይ። ሓቲተዮ ዘለኹ ገንዘብ ከዓኒ ልዕሊ ዓቕሚ ኮይኑኒ፣ 8000 ዶላር ኢሎምኒ እዞም ደቀይ። በጃኹም እዞም ደቀይ ዓቕምኹም ሓግዙኒ፣ ጓለይ ትሳቐ ኣላ፣ ትቕጥቀጥ ኣላ እዞም ደቀይ። እንዳደወለ ገንዘብ ክፈል እንዳለየ ከዓ ስኻ ይርብሸኒ ኣሎ እዞም ደቀይ ማዕረይ፣ በጃኹም ዓቕምኹም ሓግዙኒ። እሺ ኣሕዋት፣ ናዘን ኣዴና ቪድዮ ህምረናዮ እዩ ማለት ጓለን ኣብ ሊብያ ተታሒዛ እናተቐጥቀጠት ቪድዮ እናተለኣኸን ገለገለ ኣብ ጸገም ከም ዘለዋ ጓለይ ሓግዙለይ ገለ ኢለን እየን ቪድዮ ሰሪሐን። ኣጋጣሚ ኮይኑ ትማሊ ይመስለኒ ኣብ ላይቭ ኣትዮም ልዕሊ 2300 ሰብ ነይሩ። ኣብ ናይ ሞኒካ ላይቭ እዩ። ዝገርም ብጣዕሚ ደስ ዝብል ነገር እዩ ነይሩ። መጀመርያ ካብዚ ኣብ ላይቭ ዝነበረ ነገር ንእሽተይ ቀንጮ ኣቢለ ከርእየኩም። ማሚተይ እንኳዕ ሓጎሰኪ። ካልእ መዓልቲ ከዓ ግዜ ጌርና ከዓ ከምዚኣ ክንሕግዘኪ ኢና። ኣብ ጭንቀት ከለኺ ንገድፈክን ኢና። በቃ I love you so much። እንኳዕ ሓጎሰኪ ብምኽንያት ሓድሽ ዓመት። ኣሜን። ንዓኹም ሒዘ እዞም ደቀይ፣ ንዓኹም ሒዘ ኮሪዐ። ኣሜን። ንዓኹም ሒዘ ወፊርኩም እተዉ። ኣሜን። ብሰላም ወፊርኩም ብሰላም ንቤትኩም ተመለሱ እዞም ደቀይ። ኣሜን። ኣሜን። ድንግል ወላዲተ ኣምላኽ ምሳኹም ትኹን። ኣሜን። እሾኻ የጋእኹም እዞም ደቀይ ብሩኻት፣ የቐንየለይ፣ የቐንየለይ፣ ብልቢ ብልቢ የቐንየለይ እዞም ደቀይ። ኣሜን። በጥ ኢልኪ ደቅሲ ሕጂ እዘን ገንዘብ ስጋብ ዝኣኽላ ከዓ ኣነ ክንሕግዘኪ ኢና፣ ፕሮሚስ፣ ኣነ ወላ ክሕግዘኪ እየ። ስለዚ ኣይትጨነቂ፣ በጥ ኢልኪ ደቅሲ በቃ። ሕራይ ሕራይ እዞም ደቀይ ብሩኻት፣ ሕራይ ሞኒካ ጓለይ። እሺ ኣሕዋት፣ እዚ ቪድዮ ህምረናዮ እዩ። ማርያምን ብጣዕሚ ደስ ዝብል። ከምዚ ኢልካ ተሓጋገዝ ተለኻ፣ ከምዚ ኢልካ ንልተጸገመ ሓውካ ካብ ጸገም ክተውፅኦ ተለኻ፣ ካብኡ እሱ ካብ ምርኣይ ንላዕሊ ምንም ደስ ዝብል ነገር የለይ። ንሞኒካ ድማ ብጣዕሚ የቐንየልና፣ ደስ በሃሊ ስራሕ ሰሪሕኺ ክብላ ይደሊ። ግን ኣሕዋት ደስ ዝብል ነገር ከምዚ ኢልና ሃለየ ሓደ ሓደ ሰባት ድማ ዘርኢ መሪፆም ዘርኢ ከጥፍኡ ዝደልዩ ሰባት ኣለዉ። ማለት ምሕሳብ ካብ ምሕሳብ ነፃ ዝኾኑ ማለት እዩ። እስቲ እዚ ወዲ እዚ ንረኣዮ። ትግራዋይ ክብረት የብሉን። ትግራዋይ ርእሱ ርእሱ ልክዕ ከም ተመን ርእሱ ርእሱ ክጭፍጨፍ ኣሎ። ወላ ሓንቲ በቃ ኣብ መዓልቲ ጉንዱ እዝኑ ሰለስተ ግዜ ጉንዱ እዝኑ ክፅፋዕ ኣለዎ ትግራዋይ። በቃ ብኡ ይሰምዕ ትግራዋይ። በቃ እንዳገልተምካዮ ኢኻ ትኸይድ። እንታይ ታሪክ ኣለዎ ትግራዋይ? ትግራዋይ ታሪክ ዝበሃል እዩ። ኦኬ? ትግራዋይስ ታሪክ ዝበሃል እዩ። ኣብ ትግራይ ስዉእ ኣሎ ድዩ ትግራይ? ኩሎም እኮ ርሹናት እኮ እዮም። ኪዱ ርእሶም እኮ ኣብ ሱዳን እዩ ዘሎ ሓወልቲ ኮይኑ ርሹናት። ኩሉ ትግራዋይ ርሹን እዩ። ስዉእ ትግራዋይ የለን። ስዉእ ትግራዋይ የለን እኮ። ተረዲእካ ኣሎ? ስዉእ ትግራዋይ የለን። ረእይዎም ዶ? ትግራዋይ እዚ ሕብረተሰብ እዚ ሲ፣ ስማዕ ክነግረካ። ብቐዳማይ እንድሕር ርኢኻያስ ሓንቲ ሰበይቲ ሲ፣ ንሓደ ሲ ኣብ ገዛኣ ዝካረ ዝነበረ ምስ ኣዲኡ ሲ፣ እሱ ተሰዊኡ። ሕሰቦ ረእዮ። ግዕዛይ ረስሓት ምዃኖም ሲ፣ ባንኪ ዝኣክል ሲ፣ ናይ መንግስቲ ባንኪ ዝኣክል ሲ፣ እታ ገዛ ክራይ ተካረ ሰበይቲ ሲ፣ ናብ ስማ ኣሕሊፋቶ እቲ ኣካውንት ናቱ። እዚ እኳ እዩ ትግራዋይ። ረእዮ፣ ረእዮ። እሺ ኣሕዋት፣ እዛ ቪድዮ እዚኣ ትኣኽለና። ምኽንያቱ እዚ ቪድዮ ነዊሕ እዩ፣ ግን ጽቡቕ ዘረባ ክኾን እንተሎ ኢኻ ነዊሕ ትሰምዕ እምበይ፣ ከምዚ ዓይነት ናይ ድንቁርና ዝኾነ ዘረባ ትሰምዕ ተለኻ፣ ከመይ ጌርካ ኮፍ ኢልካ ትሰምዕ? ብቻ ኣሕዋት፣ እንታይ ክብል ደሊ፣ እዚ ከምዚ ኢሉ እናገረሉ ዋጋ ከኽፍሎ እዩ። ምኽንያቱ ንሓደ ሰብ ይኾነ ይጻረፍ ኣሎ። ንሓደ ሰብ ክትጻረፍ መሰልካ እዩ። ንኽልተ ሰብ ክትጻረፍ መሰልካ እዩ። ሙሉእ ዘርኢ ወኪልካ ንሓደ ብሄር ምዝራብ ግን፣ ንሓደ ብሄር ወኪልካ ክትጸርፍ ግን ምንም መሰል የብልካ እዩ። ስለዚ እዚ ከምዚ ኢሉ እናገበሩ ኣሎ፣ ተጠንቀቕ፣ ንባዕልኻ ክትብል ተጠንቀቕ ክብሎ ይደሊ ንዚ ወዲ። ብምቕጻል ኣሕዋት፣ እዚ ከምዚ ዘርኢ ከፋፊሎም ክናገሩ ደልዩ ሰባት ተለይን ሰምዖም ይምረጽ። ምኽንያቱ ኩሉ ነገር ርኢናዮ ኢና፣ ሕማቕ እዩ ጽቡቕ እዩ ርኢናዮ ኢና። ማለት እንታይ የዋጸና እንታይ የዋጸና እዩ ማለት ምባኣስ የድልየና ድዩ ምፍላይ እዩ ለድልየና መን እዮም ለዋጸና ርኢናዮ ኢና። ስለዚ እዞም ከምዚ ኢሎም ዘርኢ ከፋፊሎም ክናገሩ ደልዩ ሰባት እዝኒ ሂብና ተለይን ሰምዖም እንዲዮም ኮፍ ኢልና ኣብ ላይቭ ዘዚ ኮፍ ኢሉ ክናገር ተሎስ እርግጸኛ እየ ብዙሕ ሰብ ኣብ ላይቭ ኮፍ ኢሉ ሪኦ ልህሊ። ስለዚ ከምዚ ኢሎም ክናገሩ ተለዉ እንተስ ሪፖርት ብምግባር ድዩ ገለ ብምግባር ድዩ ዝኾነ ካብ ሚድያ ከምዚ ክጠፍኡ ብምግባር ብቻ ዝኾነ ኮይኑ እዞም ከምዚ ኢሎም እናገሩ እዝኒ ተለይንዎም እየ ክብል ደሊ። እሺ ኣሕዋት፣ ኣብዚ ድማ ና ሰላማዊት ዮሃንስ ዝኾነ ኮንሰርት ነገር እኒኦ። ብሓደ ኮይና ዝተወሰነ ቪድዮ ጋብዘኩም። እስኻ እሺ ኣሕዋት፣ ና ሎማዓንቲ ቪድዮና ነዚ ይመስል ነይሩ። እስኪ ሓዚ ዘለኹም ሰባት ተሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ለመስግነኩም። እስቲ እስኪ ሓዚ ዘለኹም ሰባት ተሃሊኹም የስ የስ ኢልኩም ኣብ ኮመንት ጸሓፉ ኣሕዋት። የስ ኢሉ ዝጸሓፈ እንታይ ማለት እዩ? በቃ እስካዕ መወዳእታ ርኢኹም እኒኹም ማለት እዩ። ኣብ ቀጻሊ ብኻልእ ቪድዮ እስካዕ ንጋነ። ይመችኹም፣ ሰሰናዩ ንዓኹም።